ሕጋውነት ሰረት ውሑስ ዕብየት። ራእይ ህዝቢ ኤርትራ ማዕረቲ ዝኸፈሎ ረዚን ዋጋ፣ ጻምኡ ዝሓፍሰላን ዝሕበነላን፣ ብምዕሩይነት ዝረብሓላ፣ ኣጸደ ማሕበራዊ ፍትሕን ቀጻሊ ዕብየትን ዝኾነት ሃገር ምፍጣር እዩ። ናብዚ ራእይ እዚ ንምብጻሕ፣ ህዝብን መንግስትን ኤርትራ ብድሩት ጸጋታት ተወፋይነት ኣዕሪጎም ክጽዕቱ ጸኒሖም ኣለዉ። ከም ውጽኢቱ፣ ቁጠባ ኤርትራ ምስ ኩሉ ዝተወርሰ ናይ ድሕረ ኲናት ሕላገታቱ ንምርማሱ ዘንቀደ ከቢድን ማእለያ ዘይብሉን ጸቕጥን ሽርሕታትን ሰጊሩ ናብ ዘተኣማምን ባይታ ይሰጋገር ኣሎ። እዚ እንኣትዎ ዘለና ሓድሽ መድረኽ ብብቕዓትን ኣድማዕነትን ኣብ ረብሓ መላእ ህዝቢ ንምውዓሉ እምበኣር፣ ብትካላት መንግስትን ህዝብን ክማልኡን ክመዓራረዩን ዝግብኦም ሃጓፋትን ሕጽረታትን ኣለዉ። በዚ ምኽንያት እዚ፣ ከም ኣካል ሰፊሕ ሃገራዊ መደብ ምሕያል ቁጠባ፣ ኣብ ዑደት ዝጸንሐ ወረቓቕቲ ባጤራ ናቕፋ ብሓድሽ ተተኪኡ ኣሎ። እዚ ውሳነ እዚ ፋልማይ ስጉሚ ናይቲ ቀጻሊ መስርሕ ኮይኑ፣ ዝስዕብዎ ስጉምታት ክህልዉ እዮም። ምስ ምቕያር ባጤራ ተኣሳሲሩ፣ ምንቅስቓስ ጥረ ገንዘብ ንምድራት ኮነ፣ ኩሎም ብጥረ ገንዘብ ይኹን ብሰነዳት ዝካየዱ ትውጊታት ሕጋውን መንግስታውን ግዴታታት ዘማልኡ ከም ዝኾኑ ንምግባር ዝወጸ ቅጥዕን ኣሰራርሓን እውን ንህዝቢ ተሓቢሩ ኣሎ። ዕላማ ናይዚ ስጉምታት እዚ ብመሰረቱ ሕጋዊ ኣገባባት ከም ባህልን ምምዕባልን ሃገራዊ ቁጠባ ዘሕይል ባይታ ምፍጣርን ደኣ እምበር፣ ውልቃዊ ይኹን ንግዳዊ ንጥፈት ወይ ተበግሶ ዜጋታት ንምዕንቃጽ ኣይኮነን። ከም ዝፍለጥ፣ ብጥረ ገንዘብ ዝካየድ ደረት ዘይብሉ ትውጊት ኣብ ስራሕ ባንክታት ዝፈጥሮ ጸቕጢ ገዲፍካ፣ ንተገልጋሊ እውን ኣሳልጦን ምቹእነትን ዘለዎ ኣይኮነን። ሳዕቤኑ እውን ብግብሪ ክርአ ጸኒሑ እዩ። ትውጊት ብጥረ ገንዘብ ምስ ዕቤት ቁጠባ ክኸይድ ዘይክእል፣ ግዜኡ ዝሓለፎ ዘይስሉጥ ኣገባብ ኣብ ርእሲ ምዃኑ፣ እቲ ዝኸፍአ ሳዕቤኑ፣ ግብርን ቀረጽን ዘይክፈሎ ኮንትሮባንድ ንግድ ብምትብባዕ፣ ንብልሽውናን ካልእ ገበናዊ ተግባራትን ምቹእ ባይታ ዝፈጥር ምዃኑ እዩ። እዚ ድማ ኣብ መወዳእታ ንህዝብን ሃገርን ዘርብሕ ኣይኮነን። መንግስቲ ቁጠባዊ ዕቤት ዘሳልጥ ባይታ እናመድመደ፣ ጎኒ ጎኑ ሰፊሕ ሱታፌ ህዝቢ ኣብ ቁጠባዊ ንጥፈት ከረጋግጽ ከም ዝግባእ ዘይንቕነቕ ዓንዲ ማእከል ቁጠባዊ ፖሊሲ ኤርትራ እዩ። ዝዓበየ ጸጋ ሃገር፣ ከምኡውን ዝለዓለ ድራኸ ንቁጠባዊ ዕብየት፣ ተበግሶን ንጥፈትን ዜጋታት ስለ ዝኾነ፣ የግዳስ ንግዳውን ቁጠባውን ንጥፈት ነቲ ዝድለ ዕላማ ብምውቃዕ፣ ኣብ ዕብየት ቁጠባን ዓይነት መነባብሮን ሱር በተኽ ለውጢ ከምጽእ ዝኽእል ሕጋዊ ኣሰራርሓ ምስ ዝኽተል ጥራይ እዩ። ዝኾነ ኣብ ንግድን ኣገልግሎታትን ካልእ ዝተፈላለየ ዕማማትን ዝነጥፍ ውልቀ ሰብ ይኹን ትካል፣ መንግስታዊ ግዴታታት እናማልአ ብሕጋዊ መንገዲ ክሰርሕ እንከሎ፣ ዕብየቱ ውሑስ ይኸውን ጥራይ ዘይኮነ፣ ሃገራዊ ግምጃ ኣብ ምህብታም እውን ዘበርክቶ ግደ ቀሊል ኣይኮነን። ምህብታም ሃገራዊ ግምጃ ድማ ተመላሲ ረብሓታቱ ንዕኡን ንመላእ ህዝብን ሃገርን እዩ። እዚ ምስ ምቕያር ባጤራ ተኣሳሲሩ ዝተኣታቶ ዘሎ ቅጥዕን ኣገባባትን እምበኣር፣ ኣብ ሕቑፊ ሕመረት ሃገራዊ ፖሊሲታት ኣእቲኻ ዝረአ እዩ። ምስቲ ዝጸንሐ ፍኑው ኣካይዳ ብምንጽጻር፣ ንግዚኡ ክፈጥሮ ዝኽእል ዘይቅዱውነት ርዱእ ኮይኑ፣ ምስ ግዜ ግን ዝስተኻኸልን ዝልመድን እዩ። በዚ ምኽንያት፣ ቀንዲ ዕላምኡን ዝዓበየ ረብሕኡን ንጥቕሚ ነፍሲ ወከፍና ምዃኑ ብዕምቆት ብምግንዛብ፣ ከም ዜጋታት ኣብ ኩሉ ዓይነት ንጥፈት፣ ሕግን መንግስታዊ ግዴታን እናማላእና ክንሰርሕ ሓላፍነታውያን ክንከውን የድሊ።